ዳግማይ ሰላምታና ይብጻሕኩም ክቡራት ተኸታተልቲ መደብና ዝስዕብ ትሕዝቶና መደብ ክፉት ዘተዩ ናይ ሎሚ ኣተኩሮና ናብቲ ካብ 2 ክሳብ 4 ነሓሰ ዝተጸንበለ ብሩራዊ ኢዮቤሉ ሰዋ ክኸውን እዩ። እዚ ኣብ ትሕቲ ሰዋ ዕቱብ ውሳኔ ንምጻእ ምዕባለ ዝብል ቴማ ዝተባዕለ ኢዮቤሉ ንብዙሓት ዜጋታት ኣካታዒ ኣርእስቲ ከፊት እዩ። ዝሓለፈ ቀዳም 24 ነሓሰ 3 ኣጋይሽ ኣባላት ሃገራዊ ኣገልግሎት ነበር ሒዝናልኩም ቀሪብና ምንባርና ይዝከር። ኣባል ቀዳማይ ዙርያ ተመስገን ካሕሳይ፣ ኣባል ሳልሳይ ዙርያ ዳንኤል ተወልደ፣ ከምኡውን ኣባል ሻድሻይ ዙርያ ድምፃዊ ዳዊት ዘርእዝጊ ኣብዚ ጉዳይ እዚ ምስ ኣዳላዊ መደብ ዮሃንስ ተስፋ ማርያም ዝገበርዎ ዘተ ቀዳማይ ክፋሉ ኣቕሪብና ነርና። ሎሚ ድማ ካልኣይ ክፋሉ ክስዕብ እዩ። ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ካብ ሳዋ ከይወፃና ከለና ሓደ ነገር ድራኣየና ኣሎ። እሱ ከዓ ሻድሻይ ብርጌድ ዝበሃል ነይሩ። ንሕና ከለና ብዛዕባኡ ዘለኩም ተዘክሮ እንታይ ይመስል? ዳንኤል ባኻ ክጅምሮ። ኣብታ ናይቶም ሓለፍትን ናብኣ ንሕውስ ኣቢለ ምስኣኽ ከደልካ ሕራይ መጀመርያ እዞም ኮነሬል ደበሳይ ግደ እዝራ ጀነራል ነጋሽ ዋላ ወዲ ሃብተ ስሉስ ኣብኡ ነይሮም እዮም። ሕጂ እዚኣቶም ንዓና ከምዚ ኣብ መጀመርያ ከም ኣብነት ኢና ተጠቂምናሎም፣ እቲ መንግስቲ እውን ከም ኣብነት እዩ ተጠቂሙሎም። ንሕና ንዓቶም ክንርኢ ከለና እዚኣቶም ከማን ኣብዚ ዘለው እዚኦም ክንደይ ታሪክ ዝሰርሑ ገለ ድብል ሓደ ናይ ሞራል ፍናን ብቀሊል ከም ዘይመጻኻስ ዝርዳእካ ነገር ብንእሽተይ ከም ዘይመጻኻ ሓላፍነት ክትወስድ ከም ዘለካ ዘርእየካ እዩ። ኣብ ጎኑ ናቱ ግን ሓደ ናይ ባዕሊ እዝራ ናይ ቆልዓ ነገራት ትሰምዓሎም ሕማቕ ነገራት ኣሎ። ደቂ ኣንስትዮ ገለ ትሰምዖ ነገር እሱ ንዑ ገዲፍካ ግን ስጋብ ሕጂ ኣብኡ ምህላዎም ግን ንዓና ኣብቲ መጀመርያ ኣብነት ዝነበሩ ሕጂ ኣብዚ እዋን ዘኽትሪኦም ከለካ ሰሙን ኣባላት ግዳይ ናህና እዮም። ብማዕርግ ኣይወሰኹ፣ ብሓላፍነት ኣይወሰኹ። ኣብኡ ደንዚዞም ምሳለካ ትሪኦሲ ፅቡቕ ምዕባለስ ኣይትርኢን ኢኻ። ናይ ሳዋ ናይ ሻድሻይ ብርጌድ ዝበልካዮ ድማ እንታይ ዝፈጥረልካ ንዓይ ሻድሻይ ብርጌድ እታ መሰክሕ ገሃነብሳት ምዃና ብዕላል ኣይኣተኽዋን። ኣነ ግን ኣብታ ጥቓ ካልኣይ ክፍለ ሰራዊት ስለ ዝነበርኩ እሳ ድሕርታ ጎቦ ድሕሪ ናይ ወዲ ሃብተ ስላሴ ድሕርታ ስቴጃ ነይራታ ሻድሻይ ብርጌድ ኣብኣ ድእሰሩ ግን ብጣዕሚ ኣሰካሕ ምዃኑ ባንን ማይን ጥራይ ከም ዝወሃቡ ንኽሸኑ ሕለው ጥራሕ እግሮም ምኸዱ ትፀሓይ ኣብ ነብሶም ትማይ ኣብ ነብሶም ኩሉ ወላ ሓንቲ መሸፈኒ ከም ዘይብሎም ኣዝዩ ኣሰካሕ ከም ዝነበሮም ማልኒትሪሽን ከም ዝጥቁዕ ዝነበሩ ብጣዕሚ ኢኻ ትሰምዕ ነው። ኣዝዩ ሓደ ንሓደ ዜጋ ንሃገር ክረብሕ ንሃገር ንህዝቢ ክረብሕ ኢልካ ሃገር ከተሰልጥን ኢልካ ከተማዕብል ኢልካ ድወሰድካዮ ኣብ ከምኡ ጌርካ ሓንጎሉ እንድሕር ዲሞራላይዝ ትገብሮ ኮንካ ንዓና እውን ከይኣተና ከለና ፅልዋ ነይርዎ ንዓና ሞራልና ክትወድቕ ኣተሓሳስባና ከም ዝትሕት ክሰብ ከም ዘይምዃንና ንነብስና ገዲፍና ንኻልእ ሰብ ክንነብር ከም ዘለና ትተሓሳስባና እቲ ልውህና ኩሉ ወፅዩ ሕማቕ ነገራት ከም ዝመልእ እዩ ገይርዎ። ሻድሻይ ብርጌድ ኣዝዩ ክትሪኦም ከለኻ ካብ ወሃዲሞም ብጥይት ከኣትዎም ከለው ሽዑብ እዋንቲ ዝነበርናሉ እዋን ስለምንታይ ሓደ ሰብ ካብቲ ቦታ ካብ ኣሰቃቂ ካብቲ ሲኦል ክሃድም ከሎ ተዘይመሪርዎ ኣይመሃደመን። እወ ትክክል። እወ ፅቡቅ ይቐነለይ ዳንኤል። ዳዊት ከም ስነ ጥበባዊ ድምፃዊ ምዃንካ መጠን ሳዋ ብዙሓት ስነ ጥበበኛታትን ተዓላሞን ዝወፁላ ማዕስከርያ ነይራ። ኣብቲ ንሕና ዝነበርናዮ እዋን በዓል ሞሞና ድበሃሉ ድምፃውያን ይዝክር። እስኪ ማለት እስኪ ብዛዕባ ሳዋ ትዝክሮ ምስ ስራሕ ናይ ስነ ጥበብ እንታይ ኣሎ ብወገንካ? ወል ጽቡቕቲ ሕቶ ከምቲ ዝበልካዮ ሳዋ ንሃገር ዝኾኑ መንእሰያት ክኾኑ ኢሎም እዮም ዝወርዱ እቲ መንግስቲ እውን ንሱ እዩ ዝብል ሕጂ ኣብቲ ኣባይታ ዘሎ ትኹንነት ተዳመፂና ሕጂ ጽቡቕ ጠቂስካዮ ኣለኻ ንኣማኒኤል ሞሞና ኣብ 94 ቀዳመይቲ ሲድናቱ ኣውፅኡ ምስ ቀዳማይ ዙርያ ማለት እዩ። ሕጂ ሞሞና ከም ኣርቲስት ን25 ዓመት ኣብ ምንታይ ኩነታት ኣሎ ከም ኣርቲስት እዚ ሰብ ከም ሰብ ሙሉእ ብቕዓት ኣሎ ብኩሉ መንገድ
ድምፁ ክራሩ ኩሉ ነገራቱ ማለት እጂ በሐቂ ከም ሃገራዊ አገልግሎት ከም ቀዳማይ ዙርያ ሞሞና እቲ ዝግብኦ ቦታ ሒዝሎ ንበል ንኣብነት ኣብዚ ዑደት ኣነ ኣይርዮን ሞሞና ብዙሓት ሰባት ተደጋጋሚ እንደገ ወፅኦም ቶብ ደረፍቲ ተባሂሎም ክስታኽ ገብሩ ትሪኦም ኣማንኤል ከም ሃገራዊ አገልግሎት ከም ቀዳማይ ዙርያ ብዙሕ ነገራት ከምቲ ዝብልዎ ዝነበሩ ሳቶም ማለት እዩ ግቡእ ዝገበረ መሰል ሙሉእ ኣለዎ ብሉ ሕጂ ኣበይ ለዳዕሉ ትመስል በዓል ወዲ ትካቦን ባዕሎም ኣብ ምንታይ ደረጃ ኣለዉ ብሰዓዚ ሶም እንዲኦም ዳኣቶም ነቲ ናይ ኣርቲ ናይ ሃገር ዝበሃል ክሕዝዎ ዝግባእ ባህላዊ ጉዳያት ንባዕሉ ሲ ቦታ ሂብዎም ዶ እዞም ሰባት እዚኣቶም ናይ ጎስጓስ ንኣብነት በዓል ወዲ ትካቦን ናይ ጎስጓስ ገይሮም ጥቆምሎም ነይሩ ናይ ሸቐጥ እዞም ሰባት እዚኣቶም ግን ብቑዓት ኣርቲስቲ ንሃገር ክኾኑ ንህዝቢ ክኾኑ ዝኽእሉ ብግቡእ እንተዝተሓዙ ዓብዪ ኣበርክቶ ገብሩ ዝኽእሉ ኣብ ኣርቲ ናይ ሃገር ንህለዉ ግን ሕጂ ገሊኦም ተሰዲዶም ገሊኦም እውን ኣብ ሙሉእ እንታሽሙ ዘይብሉ ኣብ ሙሉእ ናጽነት ዘይብሉ ኩነታት ይነብሩ ማለት ሕጂ እቲ ኣርቲ ንባዕሉ መሳርሒ እዮም ገይሮሞ ጅሆ እዮም ሒዞሞ ልክዕ ከምቲ ነቲ መንእሰይ ባርያ ዝገበርዎ ነታ ኣርቲ እውን ነቲ ስነ ጥበብ እውን ባርያ እዮም ገይሮሞ ስነ ጥበብ ንባዕሉ እኮ ኦልሬዲ ከም ዝትሪኦ ዘለካ እዩ ኣብ ሕማቕ ደረጃ እንዳወረደ እዩ ዝኸይ ዘሎ እጂ ከማ ንሓይሽቲ ኣብ ስደት ዝመፀ ከም ብሓድሽ ባክ ኣፕ ገይሩ ናይ ገዛ ርእሱ ምስርራዕ እንዳገበረ መፂ እምበር ንሳቶም ልክዕ ኣሲሮሞ እዮም ነቲ ስነ ጥበብ እውን ኣሲሮሞ እዮም ልክዕ ከምቲ ነቲ መንእሰይ ስግኣት ዝረኣይዎ ንዚ ከዓ ምስኡ ተኣሳሲሩ ዝኸይድ እዩ እዚ መንእሰይ ስግኣት ይኮ ተራእዩ በቲ ሓቂ ንሕክም ጉንጉሙ ኮይና እቲ ፍርቂ ሚልዮን መንእሰይ ዝተባሃለ ብዓይኒ ስግኣት ተራእዩ ናይ ገዛ ርእሱ ተሓሳስባ ናይ ገዛ ርእሱ ድፍረት ናይ ገዛ ርእሱ ትብዓት ንኸይህልዎ ኮምፕሊት ክስታይ ገይሮም ዕንዮሞ ነቲ ስነ ጥበብ ከዓ ምስኡ ዕንዮሞ ስለዚ ኣብቲ ናይ ስነ ጥበብ ዝሓተትካኒ ጎዲኦሞ ነቲ ስነ ጥበብ ንኩሉ እዮም ሓሲሞ ሃራሽ ተመስገን ስመሞና ካብ ተላዕለ ካብቶም ጌና ውሽጢ ኤርትራ ተሪፎም ዘለው ስነ ጥበበኛታት ሓደ እዩ ዝበሎ ከዓኒ ዝረኸቦ የለን በዓል ወዲ ትካቦ ከዓ ስደት ከይዶም ኣለው ሕጂ ብዙሓት ሰባት ግና ነዚ መበል 25 ዓመት ብሩራዊ ኢዮቤልዩ ኣብ ደገ እውን ማለት ብሓቢርካ ብምስዕስዓን ብካልእ መልክዕን ከብዕልዎ ምሽብሻባት ገብሩሉ ገለ ኣብ ፌስቡክን ከይተረፉ ዝለጠፍዎ ነይሮም እዮም ነዚ ከመይ ኢኻ ትሪኦ ኣባላት ቀዳማይ ዙር ማለት ያ ተረዲኣትን ላ ጆኒ መጀመርያ ብዛዕባ እቶም ስነ ጥበበኛታት ኣብ ሳዋ ዝነበሩ ገለ ክንዝክር ካብቶም ምሳና ነበሩ ጆን ዓርከይ ምክንያቱ ብጀካ መሙናን ወትካቦንሲ ካልኦት ነይሮም እዮም ተሰብሰቡ ኣለዉ ንኣብነት ከዓ ፅቡቕ ጀሚሮም ከዓ ዝተቆፀዩ ኣለዉ ሕጂ ሓደ ካብኡ ንዝክሮ ሓደ ዝሙሲ ሓድሽ ዝበሃል እዩ ኦኬ ኣብ መንጎ ኣብ ዩኒቨርሲቲ ኣስመራ ስለ ዝኣተወ ደርፊ ኣቋሪፁ ንህለስጋ ሕጂ እውን ተፈታተነ ኣይተሰን ካብቶም መጀመርያ ንፉዕ ዝነበረ እዩ እዚ ሳዋ ዝደረፈ ማለት እዩ ሙሲ ሓድሽ ካሊእ ኣፀቢቐ ዝክሮ ድበለፀ ደራፋይ ዝነበረ ንዓይ ከም ውልቀይ ከም ተመስገን ግን የማነ ዓለም የመስለን ተጋጊሽ ማቦ ዝክሮት ኮይንካ ብዙሕ ተስፋ ዝነበሮ የማነ ኣራያ የማነ ኣራያ ብጣዕሚ ኣዝዩ ድበለፀ ክኸውን ዝነበሮ ተስፋ ዝነበሮ ንፉዕ ደራፋይ እዩ تذكر أنت وين كاجوني كلتا درفتات داريف نيرو حنتي أب مرقتا قداماي زوريا بعاو تزازي مواتبل حنتها تاشو متبل وناني ناي تاريخ أبو حدري أرعت ناي مجزاتي سباباري صنع زين قنق ود هاجر أرا قالت بالدرف نيراتون فوق بتعام زل نقول نوركيو أب زخونتات تسوي يمانه نخجلت أصل دلوقتي إسلادي تذكروا ممنان وتكابون سلست تذكروا ينبر وزحات على حوي تبر تسفانين بعد تدرس حبوس على بعد درفتي زنبرو الجوين زي وطو زلو تكيم زلو مالتهم علو نديم جن كم تيجي جمر وسي أتأبيهم كتكوسي زباني رو أيكودون نساتهم تعيرهم ديم مالته وتكابون تما سالخونات أجمع روي كاب
ጓል ገምሃሎ ይወፅዩ يا ويا فلطو موقعته وناقص جوني كو از حجوين عبدحان كونتات سلازلو مالس عبدحان دي كونت صبوق سلازلي يعني دي ذكركو امبر جون متعبيتي وحوي وصبوق غيرنا نفالتنا ግን ካፍቶም ዘየለው ጠፉኡ ንምዝካር ዝኣክል ብረገጽ ጽቡቕ ኣለሃ ማለት ክዝከርሎ ነው ባዕሌማነቲ ኣዝዩ ተስፋ ዝነበሮ ብሉጽ ደራፋይ ክኸውን ዝግብኦ እዩ ግን ኣብዝኹ ወራራት ተሰዊ እዩ ትደርፍታቱን ግጥሙን ከማን ንማልባሽ ድፈልጦ ሓደ ሰብ ተዝህሉሞ ንዕኡ ንመዘከርታ ተባሂሉ ሪሚክስ ጌር ዲገለ ተዝደርፎ በዝጋጣሚ ደስ ምበለኒ ነይሩ ሰምዓት ሰምዖ ካለው ምናልባት ያው የማነ ብጣዕሚ ተስፋ ዝነበሮ ደራፋይ ካሊ ግን እንታይ ይኽብል ደሊ ኣብዚ ናይ መበል 25 ዓመት ድግበር ዘሎ እንታይ ንሓንብሎ ድግስ ዚሆንሎ ዋላ ፓርት ኣብዚ ካናዳ ንማልባሽ ከይቅዮምኒ ኣነ ኮ በኣካል ንዖም ናይ መጽእኔ ኢላ ኣይነገርክዎምን እምበር ዓዲሞምን ነይሮም እዮም ግን ኩሉ ግዜ ኣብ ከምኡ ዓይነት ክትከይድ ከለኻሲ ትዝክሮ ነገር ከዓ ክህሉ ኣሎ ንሕና ጆን ነፍስ ወከፍና ዳዊት ክትከውን ትኽእል ዳኒ ጆን ንዝክሮም ሕዋትና ኣብ ጎንና ዝነበሩ ብህይወት ደየለው ድሰንከሉ ስጋ ሕጂ ወይ ናብቲ ኣገልግሎት ከርተት ኢሎም ሓዳር ዘይገበሩ ወይ ከዓ ሓዳር ገይሮም ናብኦም ከኣሉ ዘይከኣሉ ተጸሊእዎም ንበዓል ሱዳን መጺኦም ሓጉዝና ኢሎም ናባና ዝጥሙቱ ይዕዋተን ዕርፍትን ኣለውና ዕጅታ ይኽብል ደሊ እንድሕርቲ ዕላማ ናይ ሳዋ ሃገራዊ ኣገልግሎት ጽቡቕ እዩ ነይሩ ኢልና ክነድምቕ ንኽእል ኮይናስኒ ንሕና ነቶም ምሳና ዝነበሩን ይሕዋትናን ዕርፍትናን እቶም ከሲምናዮም ንብሎም ኣብ ሳዋ ኣብ ከመይ ደረጃ ስለ ዘለው ኢና እሞ ከነብዕሎ ኣነ ጆን ከይነውሓና እምበር ናይ ክልተ ሰባት ምሳይ ዝነበሩ ኣዝዩ ዘደንግጽ ታሪክ ምዕለልኩም ነይረ ሽሞም ደሓን ከይጠቐስኩ ማለት እዩ ሓደ ምሳና ዝነበረ ቀዳማይ ዙሪ ማለት ኣዝዩ ናይ ቤንጠ ኮስተል ኣማኒ ነይሩ ብጣዕሚ ትጉ ቁኑዕ ሰብ ብሓለፍቲ ወይ ዝተኣዘዞ ዝትግብር ዝነበረ ሰብ እዩ እዚ ሰብ እዚ ቅጭሕርሙ እዩ ዝሕዝ ነይሩ ኣብዚ ኩነታት ዝነበረ ምስ ተወገአ ኣብቲ ዝነበረ እዋን ደም ናይ ኩሉ ሰብ ዝለ ዝተሓዋወስን ገለንበለን መቸም በቲ ባንዴጅን ገለንገለን ተሓኪሙ ሕክምና ገይሩ ምስ ወፀ በዓል ሓዳር እዩ ብጣዕሚ ቁኑዕ ሰብ እዩ ክምሕለሉ ዝኽእል ሰብ እዩ ሕጂ ኣብ ዓሰብ እዚ መርመራ ግበሩ ምስ ተባሃልና ስኒ ኣጋጣሚ ናይ ፖዚቲቭ ኤችአይቪ ፖዚቲቭ ኮይኑ ጸኒሑ ሕጂ እቲ ዝሕዝነካ ነገር እንታይ ይመስለካ ናይ ሃገራዊ ኣገልግሎት እቲ ኣገራዊ ኣገልግሎት ምስ ገበርካ ጉቡእኻ ምስ ገበርካሲ ኢኻ መስል ተሓትት ወይ ከዓኒ ጉቡእካ ዝማልኣልካ እዩ ዝበሃል ምስ ወዳእኻ ዓመትን 6 ወርሕን ምስ ገበርካ ውን ተጣይሰ ይብል ሰብ እምበር ምጥያስ ማለት እንድሕር ንዓኻ ዝኸውን መጣየሲ ገንዘብ ክኸውን ይኽእል ወይ ከዓ ንብረት ክኸውን ለቕሕ ክኸውን ይኽእል ንሕሪቦምካ ኢኻ ተጣይሰ ትበሃል እምበር ገዛኻ ኺድ ኢኻ ትበሃል ነርካ ሕጂ ናይ ዝዓርከይ ክነግረካ ናይ ሓውና ማለት እዩ ከምኡ ዓይነት ምስ ተረኸቡ ሓደ እቲ ክቕበሎ ዘይክእል ናይ ስነ ኣእምሮ በዓል ሓዳር ወሪድዎ ደሎ ጭንቀት ማለት እዩ ካልኣይ ድማኒ ኪድ ገዛኻ ፀንሐ ኢሎም ንሰብ ሕጂ ሕሰቦ ኣስመራይ ክራይ ገዛ ኣሎ ሓዳር ኣሎ ምስቲ ዝወሃቦ ደሞዝን ገለን ራይ ሽዑሲ 400 ገሌና ንወሃብ ነርና መስለኒ ሕጂ ኣይ ረሲዐ ኣለኹ ከምዚ ናይ ሕጂ ይወሃብለው ገለ ዝበሃሉ ዘለው ገለ ኣይኮነን ናብራ ከቢድዎ ብጣዕሚ ስኒ በቃ ከመይ ዓይነት ህይወት ሓልፎ ነይሩ ሕጂ ክዝክረሎ ብጣዕሚ እዩ ዝከብደኒ ሓደ ዓርክና ነይሩ ሓውና ሓደ 2000 ሓለ ቂሕዎ ካብ ተሰነ ዝመፀ ኣቑሑት ፊት ኮመርሻል ባንክ ኮይኑ መሸማዕ አንጢፉ ተኣሽሙ ሸይጥ ነይሩ ንብረት ሸይጥ ነይሩ رينا ሓደ ግዜ ስከፍ ሕማቅ ሰውዖ ነይሩ ኣብ ከምኡ ደረጃ ምውራዱ ምክንያቱ ከምኡ ድወረደስኒ እቲ ሃገራዊ ኣገልግሎት ዝሕለፎ ህይወት ወላ ሓንቲ ሞያ ኸጥሩ የሉ ስለዘይካለ ኣብ ከምኡ ተደርቢ ማለት እዚ ነብዚ ሓዳሩ ካሊ ልዓልን ተሓትን ክብል ንፋስን ፀዓይን መቸም ኣምላኽ ማዕድል ኮይኑ ብህይወት የለን ዝሓውና ሕጂ ሓደ ኣብነት ናይዚ ካልኣይ ድማኒ ናይ ሓደ ከዓ ኣቡ ኣብ 77 ዝተሰወየ ንሱ ውን ዕለት 24 ጉንበት
معلتنا صنت استسوى عركين حوينا لني مساي استعلمه ازي قنوع رهروه بتاع طعم سب زنبره مالتي حجي افتي 9 ولد قلعه له سني لا تقلعه خاني افعب التعليم وسيدهم سبس سالساي ولدو يزخون دلو مالتي اب حقو تسويس ابو تسويس نسخه افعبت تعليم كاب فعبت الى لا مديومو مورتال مدفع جيرمو مالتي عجنا زي قلعزي اب حقو تسويل ابو تسو جينا انسخاني مدفع جي ناي مورتال جيرمو حجي زي قلعزي ودعسه شوعه عامت مچم عጫና يبون بحقهم كيتጋጥሞ በትበቲሉ ኢትዮጵያ በጎሶሞ ገይሩ ኢትዮጵያ ኸይዱ ካብ ኢትዮጵያ አዲስ አበባ ስለዘይ ጣዓሞ ንሱዳን ኸይድ ካብ ሱዳን ጥዋል ረኺቦም ናብ ሊቢያ ይጨውዩ ሽሰቡ ኣብ ሊቢያ ጨውየሞ አዲዩ ሃገራዊ አገልግሎት ያኔራ ሰሪሓ ያተአቱም ብሩ ሓንቲ ፍስተወይን ይብላ 6000 ተዘይ ከፈል ኪሎማ ኣብ ፌስቡክ ወፂዩ حجزن تباهيل مچم حاجزاتو ابز وان زحجن حنا ينفلطن هنا نما ودي زحوناس كوم خمسه غاطوم بزغونه زحلفه غيزه غنا بوست غيرومو اب فيسبوك مسراخو ابيلو لاود زي حونا يلم صحاتتكو اب ليبيا لو يلنا رخيبيو مالك ورو ميسنجر كفيتنا نعرفتنا نزم حواتنا مسانا نغور اخاخيبنا حدا افت جروب ميسنجر كنكفت كلخو زغاطمن ነገር كلنا توما بحارز نبرنا غانتانا بحيلن وين قدايزر نبرنا اب سفرالي عد فحينا قالينا استراليا قالينا نروي قالينا عد انجليز قال فحفحينا قالكو تاكيبنا حجي قلنا محجاز مدب غيرنا نحبس حجي انتاي 5 دليزي نتن محجاز قال ديكم كنت قزليسي كمزن ود خمزن دورودون يعرف تخان بصوت كان انكلو نسخاد ماني اب هاغراو اغلغوت والحنت ነገር ሙያ አይጥረኻን ከም ስደተኛ ኾይንካ አስደት እንዳነ በርካስኒ እንታይ ኻሞ ፌስታን ጭፈራን ክትገብረሉ 25 ዓመት ናይ ምጅማር ናይ ሳዋይካ እጅን አይ አይራአየኒ አይተሳተፍኩን ነቶም ተሳተፉ ሰባት ወይን ወቆንዑ ከም ዘይነበረ ወልሐንት ነገር ካኒ ዝተገብረ ነገር ኣብ ርእሲና ከም ዘይለን ይኸረድኦም ዝድል حجز ابنتي نقول سب كاني اب تقودي اب عركودي اب نفسدي كمز انا علو صنحكو تاريخات علو رجع اي راي كاني مستحيسكا غويلا غيركا هو 25 عام تشفرا قال سلاذا انا بوغني كم تمسكن قنعتي كونتني لي ز حسبه اي تقبلكم اي تساتفكم نخوم عينت اكساتفني ناي حوات ناي عروختلو جاست فريند لخون خل قره تعاخبت خوينه تبعت خل نخن زعيت مذكرتها كن يوعلوني انا وحلكم يا قريتا اب اموريس لازم ስለዚህ حاسس الزنجر يفع بتعم صبوي ناي كلنا دارغا وكيلكا استماساسله زانتا ስለዘሎስ ጽቡቕ نتسمعي دارغا ناي كلنا እዩ ببوغنا نفلط زي ነገር ካዩ ህዝብ ማለት ወበረኪሳን ወሕልኩም ያገን دحان بتعم صبق እዩ ተመ ከም ዝበልካዮ ወላ ተነውሐ እቲ ድበዝሐ ማለት ድዓበ ክፋል ናይታ መልእኽትናው ንሳ ኮይና ኢለ ደሓስብ ኣነ ቦገነይ ኣብዚ ማለት ከይረሳዕናዮ ክንከይድ ደስ ዝብለኒ ጉዳይ ደቂ ኣንስትዮ እዩ ጉዳይ ደቂ ኣንስትዮ ኤርትራውያን ኣብ ተዓላሚ ኮይነን ወርዳሉ ዝነበረ እዋን አንተ ወይ ከምዚ ሕማም ለውጥ ሪትለስ ገለ ዝበሃሉን በብዝሒ ጭንቀት በመግባር ዝሓልፋሉ ዝነበራ ኩነታት ነይሩ ይዝክረ ኣብዚ ትማሊ ሚኒስተር ቱሪዝም ወይዘሮ አስካሌው መንቀሪዮስ ኣብኡ ኣብ ናይ መበል 25 ዓመት ብራዊ የበልዩ ክበዓል ከሎ ሓያል ጻዓት ፈሶሶ ንባህልን ጭውነትን ህዝቢ ኤርትራ መሊሱ ዘረጋገፀን ዝቆልዕን ምንባሩ እቲ ጽምብል ድማ ከም መድረኽ ምውራስን ምኹስኳስ ክብርታትን ዕላምኡ ከም ዝቆዓ አረጋጊጻ አይድብልቲ ጸብጻብ ናይ ሓዳስ ኤርትራ ስለዚ እንታይ ወሪሰን ኢልኩም ተሓስቡ ሽዕኳ ነጋጣም ኣብ ዝዕድመ ክንገብረላ ንኽእል ጓነሰይቲ ረኸብኩን ኣነ ቦገነይ እንታይ ወሪሰን ኢልኩም ተሓስቡ ዳንኤል ንዓኻ ክበካ ትዕድል ዳንኤል ተወልደ ኦኬ ቴንክ ዩ ኣነ ብዛዕባ ደቂ ኣንስትዮ ክንዛረብ ተኸይድና
መጀመሪያ ካብ ስድረን ወፅን ናፍቲ ደይፈልጦ ፀገማት ምውራድን ብጣዕሚ ደቂ ኣንስትዮና ግዳይ ወሪድዎን እዩ ማሕበራዊ ድዩ ናይ ስነ ኣእምራዊ ድዩ በደላት ወሪድዎን እዩ ኣብኡ ዝበዝሓ ስለምንታይ ሓደ ኣብቲ ኣፃምእ በረኻታትን ገለን እቲ ዓቕመን ንዕኡ ዝኸውን ኣይኮነን ካልኣይ ነገር በዚ ሕማም ለውጥ ዝበሃል ፆታዊ ዓመፅ ዝበዝሓ ደቂ ኣንስትዮ ሕጂ ሽግርና ክንሓብእ ደ ይብልና ኣብዚ ናይ ሕማምን ናይ ፆታዊ ዓመፅን ብብዝሒ እዩ ተኻይዱ ምስኡ ተተሓሒዙ ዝወረደን ስነ ኣእምራዊ ፀገማት ከዓ ብዙሕ እዩ ገሊአን ኣብቲ መጀመርያ ምደባ ከለዋሲ ሓደ ብመልክዕ ድዩ ብደረጃ ሃፍቲ ድዩ ዘለዎ ቤተሰብ ድዩ ገለ ኣብ ፅቡቕ ቦታታት ይምደባ ከምኡ እንዳበለን ታሕትን ታሕቲ ሳተን ኣብቲ ዝተሓተ ደቂ ኣንስትዮናሲ ኣዝዩ ኣደራዕ ዝኾነ ሽግር ይወሪድዎን ኣብዚ ዝነበረ ማለት እዩ ድሓር ደይተደለየ ጥንስታትን ገልመልታትን ሕማማትን ተሰኪመን ዝኸዳ ደቂ ኣንስትዮሲ ማልያ የብለንን እዚ ብጣዕሚ ዘሕዝነካ ይኽብል ኦኬ ዳዊት አንተ ያቀድምካ ብዛዕባ እቲ ጭውነትን ክብርን ሕብረተሰብ ዝሓዘ ከም ዘይነበረ ጠቂስካ ነርካ ኣብዚ ሳዋ ሎሚ ካልእ ቤት ትምህርቲ ዋርሳ ይከኣሉ ዝበሃል ኣለዎ ካብኡ ከዓ እቶም ተምሃሮ እንዳተምሃሩ ማትሪክ ተፈቲኖም እቶም ብቕዓ ዘለዎም ተምሃሮ ናብ ዝለዓለ ላዕለዋይ ደረጃ ትምህርቲ ናብተን ዘለዋ ከም በዓል ማይ ነፍሒ ዝበላ ኢንስቲትዩት ናይ ቴክኖሎጂ ክኸዱ ከለዉ ካልኦትካ ከከም ዓቕሞም ኣብ ካልኦት መሰልጠን ማእከላት ኣቱ እቶም ተረፉኻ ናብ ሰራዊት ይኸዱ ማለቶም እዩ እዚ ገባብ ኣሰራርሓ ክሳዕ ክንደይ ነቲ መንእሰይ ውፅኢታዊ እዩ ትብሎ እቲ ቤት ትምህርቲ ብሓፈሽኡ ክትግምቶ ከለኻ ሕጂ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኦኬ ካብዚ ገርመካ ሳዋ ኣብ 2005 ውን ዕድል ረኺበ ርአያ ነይረ ኣብቲ ሻርሻይ ዙርያ ተመሪቐ ምስ ወፃኹ ብድሕሩ ኣብ 2005 ውን ከም ሰራዊት ኮይና ከምዚ ናይ ፓራ ኮማንዶ ዝበሃል ታዕሊም ነይሩ ሕጂ ከም ሰራዊት ከምቲ ኣብ ግንባር ነበረ ሰራዊት ናብኡ ክንዕለም ኣብ ወይዓ 2 ወርሒ ካብኡ ውን ካብ ወይዓ ብእግርና ኢና ንሰዋኣት ኢና ካብ ወይዓ ንሰዋኣት ኢና ብእግርና እዚ 3 ክፍለ ሰራዊት 6 ክፍለ ሰራዊት እየን እዚ ድሓን ወላ ሓንቲ ኩለን ፈልጥዎ እዮም ኣብዚ ክፍለ ሰራዊታት ክፍለ ሰራዊት 22 ክፍለ ሰራዊት 525 ክፍለ ሰራዊት እንታይ ነይረና ሳልሰይትን ነይራ ምሳና ዝኾነ እዚኦም 3 ኣብ ወይዓ ብሓንሳብ ተዓሊምና ን2 ወርሒ ካብ ዓሰብ ኢና መፂና 2005 እዚ 22 ዶ ትኸውን ኖ 22 ኣነ ነይረ 525 ነይራ ሓንቲ 28 እዚአን 3 እየን ኣብኡ ምስ ተዓለምና ብእግርና ከዓ ንሳዋ ኢና ኸድና በቲ ሓያል ሙቐት ስለ ዝኾነ 4 ዲግሪ ልዕሊ 4 ዲግሪ ሙቐት ስለ ዝነበረ ካብ ወይዓ ተበጊስካሲ ንክንድኡ ኣክል ዲግሪ ሙቐት ዘለዎ ቦታሲ ብእግርኻ ምኻድ ንነዊሕ መዓልታት ይከኣል ነይሩ ድዩ ክብለካ ከምኡ ኢለ እምበር ተዓሊም ጉዕዞ ከም ዘሎ ጠፊእኒ ይኮነን ኣይከኣልን እዩ ምክንያቱ ሶም ብዕላማ እዮም ገይሮምዎ ሰብ ንኸድኩሙ እኮ እዮም ሰብ ኮምፕሊት ክስታይ ንምድካም ደቂ ሰባት ኢሉ ዝተሰርሐ ስራሕ ስለ ዝኾነ ምኽኣልን ዘይምኽኣልን ንዖም ኣይገድሶምን እዩ ግበራ ይትግበራ ብሉኻ እቲ ሰራዊት ከዓ ኣማራፂ ይብሉ ናኡ ወላ ውንቲ ሓያል ነቕሓት ኣይነበሮን ዳይሬክሽን ዘትሕዘካ ናይ ምቋም ታእሽሙ ስለ ዘይነበረ ይገብሮ ነይሩ ሰራዊት ስለዚ ናብታ ናይ ሕቶኻ ክመፅእ ኣብ ሳዋ ነዚ ተዓሊም እዚ ክንዕለም ኢልና ምስኣተና ናብቶም ተምሃሮ ስለ ዝነበሩ ኣነ ዝፈልጦም ኣብ ዝወረዱ ናብቶም ተምሃሮ ከይደር እየ ናብቲ ውሽጢ ቤት ትምህርቲ ትብሎ ዘለካ ማለት እዩ እቲ ህንፃ ጥራይ ዝፈላለ ካብቲ ንሕና ዝነበርናዮ ሻርሻይ ዙርያ ሃንገር ሰሪሖምሎም እቲ ሃንገር ወይ ድማ ከምዚ ተምሃሮ ካብልዎም ስም ተምሃሮ ኢሎም ገልጾም ኮን ንዓቶም እቲ ስራሕ ግን ኩሉ ወተሃደራዊ
كله تقاوما كابت نحنا نانا قاوما بزح لي اين برم نايزوم تمحارو زياتو حجي انتي يزخا بدليتو زورد من اسي نسوا سلازي اللي حجي اتي شطارا سلازي تودئ انت خبر لهم كالي شطارا هم صلهم بتمرت مخن يوم نت من اسي جوغ عزو لهم غنا بنيشون كله انا يودنا انا زوم تمحارو زيوم كوهم يوم 17 كاون لعلي مالتي كاون تحتي مالتي نحن اول انا حمزه زول 17 وريدكو انا برليتي وريد لهم امين يوم حجي كنت من اسي سلازي فولاتهم بدليتي اي ورد لهم ني تخبروا لهم بتمرت خصو لهم اذا سلازي مقصلتا انا هنا مقصلتا انا هنا اتعلمون نسي لك نفسو زفلت من اسين خيفري هاجر لذي نتمرتي الكاي كونه نهاجر استقوم من اسيات نفراي كونه تزبحال زلو كامباس دو كوليج دو غلمله ولا انت فيكي ولا انت كاوس كابتي ابا تقيمه زبل ابا خمسه نحنا نقلص ازلنا نسوا ابا خسيره زبل يخبزح صباح نقو الدر رخيب خمسه نحنا مزراب مس جمره كلها قلص اي خمسه نسوا نقلص ازلنا زوم سوازياتهم ونتهم كوليجات دينتن نايسوا دتمرتي كما اجيرهم كم زغلصون انا رغصنيا معناتو تتححزا نسا كبوليس نسا افتا بوليسينا نمصا مودا يغنلي داويت يمسكنك نخلتكم غايشي ون مالت تمسكنك حساي كومون دانيال تولد كلتيهم سوا كمتي تبهالا عتب مرجان وحش مصاي زلوا نحزب ኤርትራ ካብ ዘይኮነት عتب مرجان نتي اب سلطان زلو ግን ህዝቢ ኤርትራ ani ዘይረብሕ ህግደፍ ካብ ኮነት اموداتا انتي مغبار حيش تي اوشت اگر زلو منسي يكون تي اب دغ زلو تبلو تمسكن بأها جمر انت مسلك جوني بمسرته እንዳይም ዝብሉ ጥያንሲ ናይ ዓድና ነገር ኮንትራሪ እንዲ ዘሎ ግልብጥሽ ይዘሎ እጂ ነቲ ግልብጥሽ ካ ከም ንቡር ተቀቢልና እና ንኸይድ ዘለና እምበር ኣብ ወታደራዊ ማዓስከርሲ ሃይ ስኩል ድግበረሉ ነገር ብፍጹም ንዓይ ኣይራኣየኒ ኣይቅበሎን ኢኻ ሓደ ከም ትብሎ ጸንሐ ዳዊት እቲ ስነ ምግባር እቲ ክወርስዎ ዝግብኦም ባህልን ልምድን ናይ ወለድናን ገና ኣብ ርእሶም ከይተሰቆረ ኾሉ እዮም ናብ ሳዋ ናብ በረኻ ተነፂሎም ዝኸደሉ ካብ ስድራ ከይድና ንሕና ከምቲ ዝበልኩ ንሕና ንሓይሽ ቁሩብ ተይምበር እዞም ሕጂ ዘለው ካብቶም ዓበይቲ ሕዋቶም ካባናን ገለን ድወርስዎ ነገር ስለዘየለ ወይ ብስደት ስለዝጠፋኣና ወይ ከዓ እቲ ዓብይ ሓዎም ኣብ ኣገልግሎት ወይ እንተተሓይ ስለዘሎ ጠቕላላቲ ስነ ምግባርን ባህልን ዝበሃል ንሪኦ ኣለና እንታይ ይገብርሉ እዞም መንእሰያት ኣብ ስደት ወፂኦም ድዮም ኣብ ሱዳን ወፂኦም ድዮም ዋላ ኣብ ኣስመራ ዝኸዱ ዝዕልኻዊ ሰሚዕኻ እቲ ዘምፆ ነገር ከኣስኒ እዚ ናይ ሳዋን ናይ ሃገራዊ ኣገልግሎት ተባሂሉ ካብ ስድሮኦም ናይ ምፍላይ ዘምፆ ሳዕቤን እቲ ክኸውን ዝግብኦ እቲ ሃገራዊ ኣገልግሎት እኮ ደይንድግፎ ክነስና ግን ንሃገር ይጠቅም እዩ ስጋዕ ዝተባሃለ ኣገዳሲ ካብ ኮነ ከምቲ ንሕና መጀመርያ ተተምኒናይን ሓሲብናይን ድወፀና ምፍናው ዘለዎ ሞ ብድሕሪኡ ከዓ ስራሕካ እንዳነበርካ እንዲመስልና ነበረ ሕጂ ምፍናው ድበሃል የለን መንግስቲ ኣብ ዝመደበካ ሰሪሕካ ዝሃበካ ገንዘብ ንበር ተኣነ ዝበልኩኻ ግበር أنا زبل كخا مديب دمودك كخا سرح كأون نيوجن بنات كاز مديب كاي بنات كاز غد كاي سرح أفكر كان جزء indirect times زبل خازلو ونو بقى نحنا إنا نزكان نحنا إنا نمحضر كان نحنا إنا نمدب كان نحنا إنا نسرح كان بنحنا دبلنا كات حكير يوم لوزات أنا عيكونه جنتي ناي هاي سكول دول كونا جر خاون دقبوا كل سبب زردايو لعلوا بيت مرتي عب أسمرة أخول دخانه له عكالي قط أراتوين قالون تزي حلوين منجست قديتو يخسرح بدحرز مستمهاره خاني كم تستبع كخون دقبو سب نتبه تمسي يونيفرسيتي تكبار ادخي تكبار تيتاي دخي تيتاي خي بتستمهارو مويا خاني تي تعليم ناي وتهدرا مسوسده بدحريو بتمويو مسرت اب مويو تمديبو نعمديو نشمون تورحدي ويلعلي ايديو بستوسن خفلت كخون خيل ولا بدي كفلت وين كخون خيل قال نجار عممه منجستهم الدواء يزقبا اذا انت زخوني قنوع الى زعمن انا خمسه مسكن
إذا حجي زقبر زلون عشت عشلات عسرايك في المسود ودك 10 شدشلك 10 شوعة عمت فزي ودي دماني نمال باش نبتتن زي أمتيهم دما نابسا واقعي أتو نابفع عبت قال وسيدك أو تهدرا وتعليم علمك أو تدرنا مدى مالك دن نتي متزلو ولدو سني مقصاي بك اجي انت دستبل انو هي هيكون تا زربان بري صباح نغوسي من يخركبات حدا تا هاجرنا كماسي اب كمزي مشالو هو حزبي وداني قنت له همتي وصي زلو ابنت زم ابزلنا نعلل دلنا سني اغلغيلنا اتخنغبرز غبانا جينا خنلمعلز غبانا سرح اب هاجرنا نسرح اب سدتنا زلنا እንደገና ድማ ወሊድና ዘሚድና ድማ ደቅና ድማ ኣብ ስደት እዮም ዝዓብይ ዘሎ ሕጂ ናይ ምምላስ ዘለዎም ተኽእሎውን ብጣዕሚ ከምዚ 1% 2% ይምበር ድምለሱ ኢና ይመስለና ናብ ዓድና ማለት ስለዚ እንታይ እዩ እቲ ናይ ሳዋ ዝበሃል ነገር እዚ ከምዚ ክቅፅል ኣነ ኣይድግፎኒ ክመሓየሽ ኣለዎ ብሓቂ እንድሕርና ዓዲ ንሃገር የገልግል ተባሂሉ ከምቲ ናይ መጀመርያ ዝተኣወጀ ናይ ሃገራዊ ኣገልግሎት ሰብ መሞዩ ሰልጢኑ ኣመሞዩ ኣገልግሉ بسلام كأني أبغى خطايس نابروخ مرح منه. رادانيل أبوتو صوت لك تعدلنا عهبك موداتا. أوكي. ما كم زبلنا يو أبز زحلة في عصران حمشتنا عمتات كاب سوا أنت تتقبنا. تودي نمبر أي تتقبنا. زحلة في زملس نيرتو زخون أنا ما ملسكو. بمخديك أي تعسم برا حقوسني. حجي زل سبون كل خومي مجمري أنا هاجري الكاتورد شو أنا هاجر كم زي تخون مسفلت كان ننفسخها الكان ننفسخها ودي الكان تتأمامنا تبل ملسكا مسكت كادما ننفسخها مكل خال تعطو سلمتها يتسقمكا قاليو طف قاليو سواء قاليو سدد قاليو خون لا نفسخها مكل خال نسب كمان كتطابق يتخلني خال أبزز حلف عسران حمشتن كأسوا بزح حماق ديت زربلو بزح نجرينا أميديا خمان تزاري بزاي فلت معك شجرات الله بزح أميديا وتسب ذكر وزاي فلت بزعبانا يوم تقادل تزنبور أو خميجرم بسانا قصعوه منيرم قال بزح نجرات الله بزح مق حليفه حجي دم سب حجي خمان سواز ورد سب كميجري ملس كميجري يطفئ سوا سدران ولادنا أبونا عدن دباس جزيه يزول حجي ثم سدرا كيد يوم كبلخا أو خيدو خات متاعو ولا حنتو حس متاع يبلون إذا نريا خازا سوا أنا زبل سوا تسبت زي كده يمرت لو من سوا الكا جزيخا خم بخان قال ما قد خمر عي تزي كوينو نسوا الكا جزيخا تطف مسدرا خات باس كميجر كان خطف هاتي الكا تحسب زي سوا فرع سب كميلو هاتي له طف كم يجروا عد قد يفوا خير كم زبل للحمتو تتمزقوا حج اللحمتها يكونن كل ولا تصرار كمان كيدو حجس أنا سوات تتعرف هو سوات ريفاقنا اتمن سيعجو سدتي حجخ أنا سدت كنتات كأخم رئيز لنا مدربدا برخا سهرا حليفو يتأفي دلو كال أمارات ساتي يبولون دي غوصدو دخل لافت هاقر وشتقينو تدي هاقر قلوت منقست خمبروي كألني تبسلطان زلو سرعات مالته سلازم تقوم خوينو انت غبر خيل اسكا منالبات داويت كون كحجزك اخل خون يجي موداتاون هو صبو حجي انت قلقيلو تراي زي كونه انت زي قلقيلو تراي زي كونه ولا انت قلقيلو هون كوفاي بلونيتي منغستي شجر زلو حجي انت اتا تمنغس زمرصا باريا هون ابزيا اب تحتي ترغص يزبلك جيري نزياها أخم حزبي أي تقبلنا يعني أتا عدل زرخونا لا كم مفتحي توسيلا تا أنا يسدد على تسد سدد كا مفتحي أي تكونن يا مخناتو موداتون نهلنا بزعبا سوا تسدينا لناون أي كسنان بزعبا سواون نهلنا خني كنقولصو تقدينا لنا مالت حجي أماراتي كومبليت نايتي سرع نايتي منغسي دحن والله من الزرباء طعم
እቲ ፖሊሲ ሒዝዎ ዘሎ ኮምፕሊት ፀረ ናይ ምንባር ናይ መንእሰይ እዩ ፀረ ናይ ምንባር በቃ ንኽነብር ነቲ መንእሰይ እዚ ኮምፕሊት ዋ ተኣኪቦም እኮ ስዋ ክሰትዩ ዘይፍቅደሎም ኣባሻውሉ ስለዚ እቲ ሕጂ ካብ 15 ክሳብ ወንድ 14 ዓመት ኮዩ ዝጥሙተት መንግስቲ ብዓይነ ስጋ ሕጂ ንኸምዚ ዓይነት ከምብረካ ዘይክእል መንግስቲ ክትኣልዮ ጥራይ ዘለካ ኣማራፂ የብልካ ምክንያቱ ኣብ ገዛእ ዓድኻ ምስ ስድራኻ ከምብረካ ይክእልኒ ክስራሕካ ይክእልኒ ዋላ ተሰዲድካ እውን እኮ የቕፍነካ ነይሩ እግርኻ እኮ ይስዕበካ ብዝተፈላለየ መንገዲ ከምዚ ሕሉፍ ህልኽ ዘለዎ تفلت لي خان بقى السودان كيدو سعبهم نبقى إثيوبيا كيدو سعبهم أبزون عقم سينو مبر وا أبزون تا عقم غسئن أني مالت كنت خاميت يغفلهم ليلة نزول سب نايت عصا فورمي ملأكا دوينتاي مالتي السو كوي تشجر كوي ندول داويد السوسي كم تزبلكا عن تويتي كمي عبينا نحن نفلطينا مزدق غزاوتنا مزدق عدنا سقع قوبيزنا بفقرن بسنيت نحلفون نسحقون نصاوتو زنبرنا كومي يلن تزغر مكان نجر هجراوا اغلغوتي كامسكد كاسي مسكدكا يا خا غبو مسلكا تحتتن يوم دبلوخا ግን بستفانا وين غبو مسل دبال يبلكا باسبورت حيتك خطوا باي تخلنيا كتوص تيلك خطوص اي تخلنيا نيرك اتا انز نبر كل غزي دغاطمنا ነገር كتنقل تدليخا وين ولا بزوصو حقي نابنت نيرانا دبي بيرسونال افكت حانت قحوتام صوت بالحق وصيا نيرا مجمريا غزي خيدس مسوم صخو تقحس غوريسوم باسبورت هي مجمريا غزي تاري اجي سمعت كاسي اب هاجر كان دانبركاس بقى همزناي كال اي زيغا سمعت تسمعك مخنياتو سب اندارا خا تفرح ازي دا 35 ميو زناصت تايدو زدا بيت صحفت بريزيدنت نو داتوالكا كتبلع خصتي نا تشغرر كيخا تنبر نو حجي سيت مفتحነት ሰብ ጨኒቁ ፍቆዶ ስደትን ገለን ሓቅ ዝብል ደሎ ኣብዚ ኣነ 2012 ዝወፀኹሉ ጆኒ ዕጠቁን የሚለውና ምር ኣነ ካብ መጀመርያ ካብ ስመራስ ክወፅ ሓሲበን ሓሊሜን ኣይፈልጥን ነይረ በቃ ኣዌ ይኽነብር ዝሓስብ ነይረ ድሓር ግን ዋ ካብ ቀዳማይ ዘሎ ድሕር ሓሲብካሲ ልዕሊ 3-4 ግዜ ተሃድሶ ዶ ተዓሊም ዶ ዓለም ተቆወም ትኽትገብሩ ዶ ምስ ኣሃድኹም ክትላለዩ ኢሎም ፀዋዊዖምና ብዙሕ ግዜ ኣብዚ መጨረሻ حدار سلز قبركوس أجي السلام رخيبة أتليستي لبقى قلت أمتأم بالنيرة هم تاتفلت بقلبتك يا خاب أتنبرنا همزي أقبركم هالك يا خابر فلو دغان سرحوين يبلكان حجي توات عتقوا واردي خطواتيكم متعلمين كوديكم يلوم أبتشورو بزي من نهاري على بوتا مغا عسران قالن زوري خاص يعلو مغا كم بحدش نقول قوت حتى أخي ما تغيرني يرد ذكره شعو أبتشرو سني زي تشرو مدبر تعليم غيرمو هو تشرو أخي ما تغيرني راح حدق انت ذكرت في اختشفتنسي نحنا زبلناكم نحنا أززناكم غيركم تخدوا كابزي وصاي ندحر برأسنا كنكيد نخيلنا تبلغينكم أكسجين نايز عد أير أي تتنفسون إلومنا شعي غاسخة تسفات قورتنا ما أنسي بولكي كما بزع علم بمثال سلاسي تفتقر زلو سي كم ليتك نبر يكلني مالتي كم زي انتي مسلو لنا نيرومسي دورو انو حقات اسر كياس تفتحت مسلع عينت كومينا نبر نير سيدي دومنا عجز كنسرحنا منبل شعو ابشد شور شوعه ورع خات هاد سولو كيتلالو بلو يمبول سودها لبب سودها نقفا سودها ابغله سودها شعو تجمرو تسرتو ነገር مريس فرس عجز سيتي نت سباب سدت فحفح زبلو نيربر نسخة أقول لك أقول جيكا زيها جوب كامو حجي سرح نبر كمليت كان تزخون دا سوينا يموت أن كنير حجي سي تخوينات سني كند مسكالي عادتاتن هاجراتن ويكا أقل زخون سي مسترى سبات مسزبي يبقى تنقرات سريحو أتي وتي وأتسرح تعامي جسلا كان يعدنا نقرا كما يفتحي ندعي أملاخي عجزنا يزبل متشم ويكما يغير I don't know نزم مدب أمدلاو كله أب حدا ناي قربا بصاي انتايلن نيرو تا ككم شطاراخات بالقالام صوا نيرو مالسي بزي سحل وشيدومم كوليفكا دام برقريتا ازي
مس أحدهم كتلالي لو مسوسرنا قدام يزرسني بزي بعلبة بيمبول دبها البوتا هنا نيرنا تم تفلتو تمشارف كل جزية دونجيو مستم زصانحو أحدو تلاقيكم بالعو غلز بحال نجار على كل جزية نعوم تمنطلوم أدوم نات كايمتن تمنقسري دي سدوتي مشارفات ولا عمونغو يستفق زغير وانو ግን ተዝገረመ ነገር ድሕሪ ወርሒ ተዓሊም ዝገበርና ተላሊኹም ተባሂልና ምስ ኣሃዱና ምስ ወዳኣና ስኒ ከምቲ ብሜካይን መፅን ድወሰዳና ናብ በዓል ናቕፋ ሂምቦል ለበብ ገለስኒ መፅን ከዓ ናብ ገዛና እንከብፅሖ ዝግባአና ታይሎምና በቃ ሜካይን ስለዘይ መፅኻ ከም ሽጠራኹም ንገዛኹም ትልዮም ሕሰቦ ካብ በዓል ሂምቦል ሲ ንበዓል ናቕፋ ዘሎ ቁሪ ግደፎ يقارك يا خاتس إنه قزح زلوا ناي أوتوبوس كمان يبلنا ننزل هنياتو تنحيزنا ينزل بس أنا حافظ دراسي تلازنا زينب أخوك قالت سبالعين قالت تفاني خانا توم كركيرهم من تسألون حقال سبات كأوم تلك حامل اللي أم الكاب أوتوبوسنا بس برا ممتع حجي سقع خندزي تي نقر لتحساس بك كبرت زي مهلا كم تبغبرت وصدقها سي بخبرتي يمكن ورس خاص قبانا حجي نياغرنا نغر تاع ما كتبلو نريال لنا تفلي خا حجي بسدف مسينا تاع عينت حلفاتات تاع عينت حلمنا لنا مستزنبرنا يوسي عزيز حزنا كان غاري مچم وصا معت كوينا املاح اوصينا ابز حاجه درجه لنا املاح كا تمسدن جون دانيال تولى عنتو انتي تبل نيركا اقدم ابيلكا مالتيو باخو دا كم بحدش اسمن اسي كابدي ورد مو ابعد خا كم تمسغن زبولو خنبر كابزي كاله سلازي انتي تغبر حيش بزعبا زي انتي تبل كمان ترديكا زي خناتاتنا ازنا ياكل جزيو اخيلو فسيسو والله تعدلون ترخيب له حجي لازم رخيبنا يدلنا عدل كنت قاملو في اللياتنا عصبيبنا عبوشتنا بدقن دلو ازنا يدقن صلوا يدلو ومبر لو تخبط سايكل صلوا جن انت سمير يزمت تاوشت زلو دما مستعب دقن زلو زتتحازي نحنا كابز سلد نسدو سدرانا خاط خدينهم كان ابتورا يخد تردي خاني اتاو زلو هكون بتخكل تصقومو ايفلتني زلو ناي حبريتات صقمالو ناي نقحات صقمالو ولا عبز دقه زلنا ون حج زوصسب ببحر وتيو عبزي اوتيو كند نتم نتمنكس زقاوم وي دما نتي ابحر زلو زحجس ملشو مستمنكس يخون عبس دراتاتكم مستمقاقللو حجنا زخل انت كنقبرالنا نحنا كلنا اب حدا ነገር ክንሰጥማለና በብዝ ኻልና ሓሓት ተጸር ከነንጥማለና አብዝ ደገ ዘሎ ማዕቢሉ አብ አውሽቱ ዘሎ ድማ መሪርዎ ይደሎ ገዛ ክስራሕ አይፈቅድ ገዛ ክህነጽ አይፈቅድ ብሑጻን በእምንን በስሚንቶን ሒዙዎም ገንዘብ ካብ ባንክ ከተውጽ አይትኽእል ከም ድላይ ኳ ኢንቨስት ክትገብር አይትኽእል ትካል ክትከፍት አይትኽእል ትካል ልዕጸት ዘይ ኮይኑ ዝኽፈት አይትርኢ سب حنت أمارات زلاتون موصاي تحنت أمارات نموصاي قديفنا جن كلنا تنشن نفط منجست تنقبل بحبار ظهرك خلاي نجارك حدا سب كن ودب كن فتن كن كلالنا نابنت حدا سب سي أنصارت منجستي كن ودب كن كلالنا نابنت أبسد رخاديو أبزديو حدا نجارسي نداور دب كخت كيدالك تحرز عندك أنسينا خا بزيادة خنسات فن ساتن دي بقول لو تخمت سلازيكل بزيادة خاصة كسات قالوا زغل مجدي بايتات الزفتر زياراتنا بحث سيرو مالتي بقال مع الخا هذا نص خلو سلستي خون كبراتا غاي شي تمسكن كحساي أول قدام عايزور زنبركا خمون داويزر إزجي دمساوي شاد شايزور كمون دانيال تولد أول سال شايزور بزعبا ساوان تمكرتاتكم كله اب غزي هاجر اقولوتن زنبره ابزي ننوح زبل اختكافل نسلد فقدكم بسم كلهم سمعت دمص راديرنا يمسكنكم نزي مدبزي اب تفلالي كورنعتنا ارتراكم اون اب تفلالي هاجرات كوينم تكتاتلو زلو سمعتنا نزي سمعهم
ኣብ ዝቕፅል እዋን ንሳቶም ናሃቶም ርእይቶ ክሰዱልና ከምዚ ናሃትኩምን ተሳተፍቲ ኮይኖም ብምቕራብ ብፍላይ ደቂ ኣንስትዮ ከምዚ ዳንኤል ዝበሎ ቀሪበን ነቲ ዝነበረን ኩነታት ገሊፀን ከመይ ዝበለ ለውጢ ክመጽእ ይኽእል ንዝብል ሓሳብ ክርድኦ ተስፋ ንገብር ይቐኒየለይ ያ ጆን غنيلا جون ንኹሉ ግዜኹም የመስግነኩም ይቐኒየለይ